ከመይ ቀኒኹም ክቡራት ተኸታተልቲ እዛ ቻነል? ንሎማዓንቲ ብጣዕሚ ሰለስተ ኣገረምትን ሓቀኛ ልብ ወለድን ከብድኻ ዝበልዕ ፍጻሜታት ፍቕሪ ሒዘልኩም መጺአ ኣለኹ እሞ ሰናይ ምክትታል። ፍቕሪ ወተሃደርን እታ ጓል፣ ሓጻር ሓቀኛ ፍቕራዊ ዛንታ። ሓደ ግዜ ወድን ጓልን ካብ መጠን ላዕሊ ይፋቐሩ እሞ፣ የግዳስ እቲ ወዲ ካብ ድኻ ስድራ ስለ ዝመጸ፣ በዚ ምኽንያት ስድራ ናይታ ጓል ክሕግዝዎ ኣይከኣሉን። ወዲ ግና ተስፋ ከይቆረጸ መዓልቲ ለይቲ ከይረብረበ ንኸእምኖም ጸዓረ። ስድራ ናይታ ጓል እውን ድሕሪ ክንደይ ጠባይ ኣብ ግምት ብምእታው ንጓልና ዝኾን ወዲ ኢሎም ስለ ዝሓሰቡ ፍቕሮም ንከስተማቕሩ ሓደግዎም። ግና ብቕጽበት ካልእ ጸገም ተፈጥረ። እቲ ወዲ ወተሃደር ስለ ዝነበረ ንክዋጋእ ንሓደ ዓመት ኣርሒቑ ተለኣኸ። ቅድሚ ምብጋሱ ሰሙን ግና፣ "ጽብቕተይ፣ ክትምርዓውኒ ትኽእሊ ዶ?" ኢሉ ተንበርኪኹ ምስ ሓተታ፣ ጓል ክትዛረብ ኣይከኣለትን። ንብዓታ ብምዕጉርታ ወረር ወረር ኣበለት። ጸኒሓ ግና ንብዓታ ብምድራዝ ናይ ኣወንታ መልሲ ዘረባ ከየምለቐት ርእሳ እንዳነቕነቐት እወ ምስ በለት፣ ሓቒፉ ብምስዓም ድሕሪ ዓመት ምስ ተመልሰ ክምርዓዋ ምዃኑ ሓቢሩ ሕጸ ገይሩ ናብቲ ዝተመደበ ቦታ ዝተበገሰ። ንሱ ኣብ ዝተበገሰሉ ድሕሪ ቁሩብ መዓልታት ግና እታ ኣፍቃሪቱ ከቢድ ሓደጋ ናይ መኪና ስለ ዘጋጠማ ንሕክምና ኣተወት። ዘድሊ ሕክምና ክንክን እንዳተገበረላ ነብሳ ስሒታ ስለ ዝነበረት ድሕሪ ሰሙን ዝተበራበረት። የዒንታ ከፊታ ቁልሕ ምልሕ በለት እሞ ጽቡቕ ነገሩ ንስድራኣ ክተለልዮም ስለ ዝከኣለት ኣበይ ከም ዘላ ምስ ሓተተት ብሕዙን መንፈስ ኣብ ሕክምና ከም ዘላ ነገርዋ። ካብ ገጾም ከም ዝተዓዘበት ገለ ሕማቕ ነገር ከም ዘጋጠማ ክትግምት ስለ ዘይተጸገመት ሰብነታ ምስ ተዓዘበት ዳርጋ ኩሉ ኣካላታ ተዓሻሽጉ ረኣየት። "በጃኹም መስትያት ሃቡኒ" ኢላ እውን ንገጻ ምስ ረኣየት ኣምሪራ በኸየት። ትማሊ ብጽባቐኣ መን ከም ዘይበለትሲ ሎሚ ገጻ ተቐያይሩ ተጸያይቑ ከፊኣ ምስ ተዓዘበት መመሊሳ ነብዐት። ካብኡ ንነጀው ነዚ መልክዕ ሒዘ ኣበይ ክቕበለኒ ስለ ዝበለት ንሕጹያ ካብቲ ዝኣተወቶ መብጽዓ ክትሰዶ ወሰነት። ምኽንያቱም ነዚ እንዳረኣያ እሞ ፈጺሙ ክምርዓውኒ ኣይክእልን ኣብ ዝብል መደምደምታ ስለ ዝበጽሐት። ንሕጹያ ዓርካ ኣፍቃሪኣ ክንደይ መደባት ንመጻኢኣ ከም ዘይሓንጸጸት ብፍቓዳ ክትብል ወሰነት። ብዝተኻእላ መጠኑ ንኡ ረሲዓ ህይወታ ክትመርሕ ተቓለሰት። ኣብ መንጎ ግና ሕጹያ ዘለዎ ደብዳቤታት እንተጸሓፈላ ምሽ ክትምልሰሉ ክተንብቦ ከማን ኣይደለየትን። ደጋጊሙ ደዊሉ እውን ክትቅበሎ ኣይመረጸትን። ድሕሪ ዓመት ግና ኣዲኣ ናብ ክፍላ ድሕሪ ምእታው ምስ ጓላ ክትዛረብ ጀመረት። "ሕጹኺ ካብቲ ዝኸዶ ቦታ ተመሊሱ ኣሎ" ምስ በለታ፣ ጓል "በጃኺ ኣደይ መዓረይ ብዛዕባይ ከይትነግርዮ" እንዳበለት ተደፊኣ ለመነታ። ኣዲኣ ግና "ተስኢ እዛ ጓለይ፣ ክምርዖ ስለ ዝኾነ ኣይትሸገሪ" እንዳበለት ናይ ዕድመ ካርድ ኣብ ኢዳ ሃበታ። ጓል ህርመት ልባ ከይተረድኣ ካብቲ ንቡር ወጻኢ ብፍጥነት ሃረመት። ወዮ ደኣ ዘይኮንኩ እምበር ማዕረ ክንደይ ከም ተፍቅሮስ ኣጸቢቓ እያ ትፈልጥ። ግና ባዕላ ገጽ ስለ ዝኸልአቶ ኣማራጺ ስለ ዘይብሎም ብሕዙን መንፈስ ምስ መን ይምርዖ ከም ዘሎ ክትፈልጥ ስለ ዝደለየት ምስ ከፈተቶ ነቲ ናይ ዕድመ ካርድ ስማ ኣብቲ ናይ ዕድመ ካርድ ተጻሒፉ ስለ ዝረኣየት ዝተደናገረት እያ ትመስል። "እንታይ እዚ?" ምስ ሓተተት ነዲኣ፣ ሽዑ እምበኣር እቲ ወዲ ሕቋፍ ዕምባባ ሒዙ ናብ ክፍላ ዝኣተወ። ተንበርኪኹ "ክትምርዓውኒ ትኽእሊ ዶ?" ኢሉ ምስ ሓተታ፣ ጓል ንገጻ ብኣእዳዋ ሸፊና፣ "ክፍእቲ እንድየ እሞ ዘለኹ፣ ከምዚ ኢለ ከመይ ኢልካ ክትምርዖኒ?" እንዳበለት ተሸቑረረት። ወዲ ክዛረብ ጀመረ። "ጽብቕተይ፣ ብዘይ ናትኪ ፍቓድ ኣዴኺ ስእልታትኪ ሰዲዳትለይ እያ። ነቲ ስእልታት ምስ ረኣኽዎ ዝተገንዘብክዎ ነገር እንተሎ ዋላ ሓደ ከም ዘይተቐየረ እዩ። ንስኺ ክሳብ ሕጂ ብፍቕራ ዝዓበርኩላ ጓል ሄዋን ኢኺ። ሕጂ እውን እንተኾነ ከም ቀደምኪ ጽብቕቲ ኢኺ ዘለኺ። ምኽንያቱ ኣዝየ ስለ ዘፍቅረኪ" ምስ በላ ብታሕጓስ ዘሊላ ተጠምጠመቶ። ዘይሃስስ በሰላ ፍቕሪ። ኣፍቃሪ ንኣፍቃሪቱ ኣብ ክፍሊ ስለ ዘይረኣያ ቴሌፎኑ ብምውጻእ ደወለላ። ጓል ትቕብል ምስ ኣበለቶ፣ "ከመይ ደሓን ዶ?" "ሰላም እዩ፣ ከመይ?" "ደሓን እየ፣ ሎማዓንቲ ኣብ ቤት ትምህርቲ ኣይረኣኹኽን። እንታይ ኮይንኪ ኢኺ ዘይመጻኺ?" ምስ ሓተተ፣ "እወ፣ ጽቡቕ ኣለኻ፣ ንሕክምና ስለ ዝኸድኩ እየ።" "ኦ፣ ብሓቂ? ኢሂ ስለምንታይ? ኣይ ደሓን እየ፣ ሓፈሻዊ ነብሰ ቼክ ክገብር ስለ ዝደለኹ። ኦኬ ሓራይ በሊ። እሞ ኣብቲ ናይ ቁጽሪ ግዜ እንታይ ተማሂርኩም ምስ ሓተተት ወዲ ትቕብል ኣቢሉ ብዙሕ ኣገዳሲ ነገር ኣይነበረን፣ ኣጆኺ ዝሓለፈኪ ነገር የለን። ጽቡቕ እምበር በለት። ኦኬ በለ ወዲ። ጓል ግና ስምዓኒ ዶ ክሓተካ ደልየ ነይረ። ሓራይ ይሰምዓኪ ኣለኹ። ማዕረ ክንደይ ኢኻ ትፈትወኒ? ጽብቕተይ፣ ትፈልጢ እንዲኺ ካብ ዝኾነ ነገር ንላዕሊ ከም ዝፈትወኪ። እወ ንሱ ደኣ። ግና ስለምንታይ ሓቲትክኒ? ጓል ስቕ በለት። ወዲ ግና ጽብቕተይ፣ ጸገም ኣሎ ድዩ? ኖ ዋላ ሓደ ጸገም የለን። ማዕረ ክንደይ ኢኻ ኸ ትሓልየለይ ምስ በለቶ፣ ኣብ ነፍሲ ወከፍ ህርመት ናይ ልበይ ናይ ዓለም ጽቡቕ ነገር ዘበለ ምሃብኩኺ ነይረ። ብሓቂ ምስ በለት ጓል፣ ብዘይ ጥርጥር ከኣ እምበር። ስለ ዝተረበሸ ግና ናይ ደሓን ኣይትመስልን ኢኺ፣ ሽግር ኣሎ ድዩ? ኖ ኖ ኖ ዝያዳይ ዋላ ሓደ ጸገም የለን። ርግጸኛ ኢኺ? እወ ዝያዳይ። ተስፋ ይገብር እሞ ጽቡቕ ክትህሉ። ጓል፣ ንኣይ ክትብል ምመትካ ዶ? ጽብቕተይ፣ ኣብ ዝኾነ ሰዓት ግዜ ግንባረይ ንጥይት ክህበልኪ ንዓኺ ደኣ። ጓል፣ ብሓቂ? እወ ኣብ ዝኾነ መዓልቲ። ሕጂ ቁም ነገር ዝኾነ ጸገም ኣሎ ድዩ ምስ ሓተተ፣ ኖ ደሓን እየ፣ ጸገም ዝበሃል የለን። ንስኻ ደሓን ኢኻ፣ ኣነ እውን ደሓን እየ፣ ኩላህና ደሓን ኢና፣ ኩሉ ነገር እውን ደሓን እዩ ምስ በለት፣ ሕራይ እንቋዕ ደሓን ኮነ። ጓል፣ በለ ክገድፈካ፣ ጽባሕ ኣብ ቤት ትምህርቲ የራኽበና። ወዲ፣ ሕራይ ቻው ጽብቕተይ፣ ይፈትወኪ። ኣነ እውን ይፈትወኪ፣ ቻው። ንጽባሒቱ ወዲ፣ ስምዓኒ እንዶ ዓርከይ፣ ነዛ ጽብቕተይ ርኢኻያ ዶ ሎማዓንቲ? ዓርኩ፣ ኣይረኣኽዋን። ወዲ፣ ምሽ ትማሊ ከማን ኣይነበረትን ምስ በለ ዓርኩ፣ እወ ፈሊጠ፣ ብቴሌፎን ረኺበያ ነይረ፣ ኩሉ ነገር ግና ባህ ኣይበለንን። ዓርኩ፣ ዓርከይ መዓረይ፣ ጠባይ ናይ ኣዋልድ ሓደ ሓደ ግዜ ከምኡ እዩ። ወዲ፣ ሓቅኻ ኢኻ፣ ግን ንሳ ከምኡ ዓይነት ጓል ኣይኮነትን። ዓርኩ፣ ካልእ እንታይ ከም ዝብለካ ኣይፈልጥኩን። ወዲ፣ ሕራይ በለ፣ ናይ እንግሊሽ መምህርና ይመጽእ ኣሎ፣ ድሕሪ ክፍሊ የራኽበና ኢሉ ንክፍሊ ኣተወ። ኣብታ መዓልቲ ምሸት ወዲ ናብ ኣፍቃሪቱ ብምድዋል ሰላምታ ድሕሪ ምልውዋጥ፣ ሎሚ ኸ እንታይ ኮንኪ ኢኺ ናብ ክፍሊ ዘይመጻእኺ? ካልእ ቆጸራ ምስ ዶክተር ስለ ዝነበረኒ። እዋ፣ ተጸሊእኪ ድዩ? ይቕሬታ ክገድፈካ፣ ኣደይ ኣብ መስመር ትኣቱ ኣላ። ክትጽበይ። ኖ፣ ግዜ ክንወስድ ኢና፣ ደሓር ክድውለልካ እየ። ወዲ፣ ሕራይ ብጣዕሚ እየ ዝፈትወኪ ኢሉ ቴሌፎን ዓጸወ። ድሕሪ ሰዓት ደዊላ ምስ ንብዓት ዝቖጸረ ኣዒንታ እንዳተቓለሰት ክንፈላለ ኣለና ምስ በለቶ፣ ወዲ ብስንባደ፣ እንታይ ትብሊ? ስለምንታይ? ጓል፣ ኣብዚ ሕጂ እዋን ንኽልቴና ዝበልጽ ነገር ንሱ እዩ። ግና ስለምንታይ እሞ? ጓል፣ ብጣዕሚ እየ ዘፍቅረካ ኢላ ቴሌፎና ዓጸወት። ካብኡ ንጓል ንሰለስተ ሰሙን ዝኣክል ንቤት ትምህርቲ ኣይከደትን። ምስ ዝድውለላ እውን ቴሌፎን ፈጺማ ክተልዕል ኣይከኣለትን። ወዲ ምስ ዓርኩ ፊት ንፊት ምስ ተራኸቡ፣ ሰላም ዝዓርከይ በሎ። ዓርኩ እውን ሰላም። ወዲ፣ ከመይ እሞ? ዓርኩ፣ ሰላም እየ በለ እሞ፣ ስምዓኒ እንዶ፣ ንኣፍቃሪትካ ነበር ተዛሪብካያ ትፈልጥ ዶ ብድሕሪኡ? ወዲ፣ ብኸመይ ቴሌፎነይ ከማን ዘይተልዕል ምስ በሎ፣ ዓርኩ፣ እሞ ኣይሰማዕኻን ማለት እዩ። ማለት ኣይሰማዕኻን ክትብል ከለኻ፣ ኣነ ክነግረካ ድየ ኣይክነግረካን ኣይፈለጥኩን ምስ በለ፣ ንገረኒ እንዶ ኣይተጨነቕን፣ እንታይ ኢኻ ክትነግረኒ? ዓርኩ፣ እንካ በዚ ቁጽሪ ቴሌፎን ደውል ኢሉ ቁጽሪ ሃቦ። ወዲ ሕራይ የቐንየለይ ኢሉ ካብ ትምህርቲ ምስ ተፈደሰ በቲ ቁጽሪ ምስ ደወለ፣ ሄሎ፣ ናብ ሕክምና ኢኻ ደዊልካ ዝብል ድምጺ ናይ ጓል ኣንስተይቲ ነርስ ተቐበሎ። ወዲ፣ ተጋግየ ኣለኹ መስለኒ፣ ንዓርከይ ደልየ ደዊለ ነይረ። ነርስ፣ ስማ መን ትኸውን? ወዲ፣ ኩሉ ሓበሬታ ምስ ሃበ፣ ነርስ፣ ኣይተጋገኻን፣ ኣብ ትኽክል ቁጽሪ ኢኻ ደዊልካ። ንሳ ሓንቲ ካብ ሕሙማትና ኢና ምስ በለቶ፣ ወዲ፣ ብሓቂ? ስለምንታይ? እንታይ ኣጋጢሙ? ሕጂ ኸ ከመይ ኣላ? ኣድራጋ ሕቶታት ኣዝነበላ። ነርስ ዘረባ ከይወሰኸት ናይ መደቀሲኣ ክፍሊ ቁጽሪ ሓቢራ ቴሌፎና ክትዓጹ ክትብል ግና፣ ወዲ፣ እንታይ ኣጋጢምዋ? ደጊሙ ምስ ሓተተ፣ ነርስ፣ መጺኻ ርኣያ፣ ካልእ ሰብ ይጽበየኒ ኣሎ፣ ቻው ኢላ ቴሌፎን ዓጸወት። ወዲ ብዘይ ልቡ ልዕሊ ፍጥነት ድምጺ እንዳተወንጨፈ ናብቲ ዝተሓበሮ ክፍሊ ምስ ኣተወ፣ ጓል ኣብ ዓራት ደቂሳ ተዓዘበ። ምስ ረኣየ ክኣምን ስለ ዘይከኣለ፣ ደሓን ዲኺ እንዳበለ እንተተዛረበ ጓል ክትምልሰሉ ኣይከኣለትን። በጃኺ ጽብቕተይ ምስ በላ ግና፣ ጓል ኣነ ኢላ ትም በለት። እንታይ ንገርኒ ኣጆኺ ምስ በላ፣ ካንሰር ኣለኒ፣ ዳርጋ ኣብ ኣፍ ሞት እየ ዘለኹ ምስ በለቶ፣ ወዲ ንብዓት ንብዓት ኮነ። ጸኒሑ ግና፣ ጽብቕተይ፣ ክሳብ ሕጂ ስለምንታይ ዘይነገርክኒ? ጓል፣ ክነግረካ ደልየ ነይረ፣ ግና ኣይከኣልኩን፣ ክጎድኣካ ስለ ዘይደለኹ እየ። ወዲ፣ ዝያዳይ፣ ጎዲእኽኒ ኣይትፈልጥን ኢኺ፣ ንሓዋሩ ከማን ኣይክትጎድእንን ኢኺ። ጓል፣ ኣነ ኣብ ልዕለኻ ዘለኒ ስምዒት ንስኻ እውን ኣብ ልዕለይ ከም ዘለካ ክርኢ ስለ ዝደለኹ እየ ምስ በለት፣ ወዲ፣ ማለት ግና ብጣዕሚ ዝፈትወካ፣ ኣብ ነፍሲ ወከፍ ህርመት ናይ ልበይ ኣብ ዓለም ዘሎ ጽባቐ እንተዝህበካ፣ ንዓኻ ክብል ምስ መትኩ፣ ንዓኻ ክብል ብጥይት ኣብ ግንባረይ ምተሃረምኩ ምስ በለት፣ ወዲ ንብዓቱ ክቆጻጸር ኣይከኣለን። ጓል፣ ኣይትሓዘለይ፣ ልዕሊ ዓቐን ይፈትወካ እየ፣ ኩሉ ግዜ ኣብ ጎንኻ ኣለኹ ምስ በለት፣ ወዲ፣ እሞ ንምንታይ ተባኢስክኒ? ንምንታይ ተፈሊኽኒ? እንዳሓተተ ከሎ፣ ነርስ መጽያ ናይ ምብጻሕ ሰዓት ተወዲኡ ስለ ዝበለቶ፣ ወዲ ሓራይ ኢሉ ከይፈተወ ምስ ወጸ፣ ጓል ኣብታ ምሸት መተት። ግና እቲ ወዲ ዘይፈለጦ ነገር እንተሎ፣ ነቲ ትሓቶ ዝነበረት ሕቶ ንመወዳእታ ግዜ ካብ ኣፉ ክትሰምዖ ስለ ዝደለት እያ። ምስኡ ፍቕራ ክተቋርጽ ዝወሰነት እውን ንክትመውት ሰለስተ ሰሙን ከም ዝተረፋ ስለ ዝፈለጠት፣ ኣቐዲሙ መጠኑ ነቲ ናይ ምፍላይ ቃንዛ ከተጉድለሉ ብምሕሳብ እያ። እምበርከ ከይተፈለየቶ ከላ እንተትመውት ነቲ ቃንዛ ክጸሮ ከም ዘይክእል ስለ ትፈልጥ። ፍቕሪ ምስ ዓይነ ስውርቲ። ኣብ ሓደ ቦታ ሓንቲ ጓል ብሰንኪ ዓይነ ስውርቲ ምዃና ብጀካ ነፍቃሪኣ ንነብሳን ካልኦት ሰባት ትጸልእ ነበረት። ኣፍቃሪኣ ኣብ ዝኾነ ሰዓት ግዜ ደኺመ ጸሚመ ጠምየ ከዕርፍ ከይበለ ኩሉ ግዜ ካብ ጎና ተፈልዩ ኣይፈልጥን። ብሰንካ ካብ ፈተውቱን ካብ ስድርኡ ከይተረፈ ተባኢሱ እዩ። ንሳ ንኡ ልዕሊ ማንም ነገር እያ። ቃንዛኣ የቐንዝዎ፣ ሕማማ የሕሞ፣ ሓጎሳ የሐጉሶ። ህይወት ብዘይ ብኣ ፈጺሙ ሓሲቡ ኣይፈልጥን። ምእንቲ ኸኣ ዝኾነ ነገር ክገብር ከሎ ንኣ ኣብ ግምት ከየእትዎ ዘይገብር። ፈተውቱ መዐቀኒ ስለ ዘይረኸበሉ መርዓያ ናቱ ክምርዓ እንተደለየ እኳ፣ ንሳ ግና ንዓኻ ዝምርዓካ ንዓለም ክርእያ ምስ ዝኽእል ጥራሕ እየ ትብሎ ስለ ዝነበረት፣ ሓደ ግዜ ክልተ የዕንቲ ዝልግሰላ ሰብ ስለ ዝረኸበት፣ ነታ ዝተመነየታ ዓለም ክትርኢ ስለ ዝበቕዐት፣ ማራ ተሓጎሰት፣ ነጠረት፣ ከም ሕጻን ተሰራሰረት፣ ከም ቢቴ ኣንደረት፣ ሓጎሳ ምቁጽጻር ሰኣነት። ሽዑ ዓርካ መጺኡ ከምዚ ክብል ሓተታ፣ በሊ ሕጂ ከምታ ባህግኺ ንዓለም ክትርኢ በቒዕኺ እሞ፣ ሕጂ ኸ ክንምርዖ ንኽእል ዲና ምስ በላ፣ እታ ጓል ዓርካ እውን ከም ናታ ዓይነ ስውር ምዃኑ ኣሰንበዳን ክምርዓወካ ኣይክእልን እየ በለቶ። ወዲ ብሕዙን መንፈስ ገዲፍዋ ከደ እሞ፣ ድሕሪ መዓልታት በሊ ካልእስ ይትረፍ ንየዒንተይ ተኸናኸኒ ዝብል ናይ መወዳእታ መልእኽቲ ሰደደላ። ሽዑ ምስ ነብሱ ከምዚ ክብል ተዛረበ። እዚ እዩ ሓንሳብ ሓንሳብ ናይ ደቂ ሰባት ግብሪ። ህይወቶም ልውጥ ምስ ዝብል ዘምጽእዎ ባህርያት ወይ ኣተሓሳስባ። ውሁዳት ጥራሕ እዮም ቅድሚ ሕጂ ህይወቶም ከመይ ከም ዝነበረት ዝዝክሩን ኩነታት ብዘየገድስ ኩሉ ግዜ ኣብ ጎንኻ ክህልዉ ዝኽእሉ። ስለዚ ህይወት ህያብ ካብ ኮነት፣ ሎሚ ቅድሚ ሕማቕ ምሕሳብካ ምዝራብካ፣ ክዛረቡ ዘይክእሉ ሰባት ከም ዘለዉ ኣስተብህል። ቅድሚ ጣዕሚ መግቢ ምምራርካ፣ ዝብላዕ ዘይብሎም ሰባት ከም ዘለዉ ኣይትዘንግዕ። ቅድሚ ብዛዕባ ሰብኣይኪ ሰበይትኻ ምምራር፣ መጻምድቲ ደልዮም ለይትን መዓልትን ንፈጣሪ ዝልምኑ ሰባት ከም ዘለዉ ኣይትረስዕ። ሎሚ ብዛዕባ ዘለኻ ህይወት ወይ ናብራ ተማርር ተሊኻ፣ ብዕሸል ዕድሚኦም ፈጣሪ ዝጸውዖም ሰባት ከም ዘለዉ ዘክር። ቅድሚ ብዛዕባ ውላድካ ምምራርካ፣ ድሌት ናይ ውላድ ዘለዎም እሞ ክወልዱ ዘይክእሉ ዘክር። ቅድሚ ብዛዕባ ረሳሕ ገዛ ኣየጽረኽዮን ኣየጽረኻዮን ኢልካ ምስ ሰባት ምጭቕጫቕካ፣ መጽለሊ ስኢኖም ኣብ ፈቐዶ ጎደና ዝሓድሩ ሰባት ዘክር። ቅድሚ መን ክኸዶ እዩ እዚ ኩሉ መንገዲ ብመኪና ኢልካ ምዕግርጋርካ፣ ነቶም ኪሎ ሜተራት ብእግሮም ዝጓዓዙ ዘክር። ቅድሚ ብዛዕባ ስራሕካ ምምርራርካ፣ ስራሕ ዘይብሎም ሰባት ክሰርሑ እንዳደለዩ ግና ብሰንኪ ናይ ጥዕና ጸገም ኮፍ ዝበሉ ዘክር። ቅድሚ ኣጻብዕትኻ ናብ ካልእ ሰብ ምምልካትካ፣ ሓደ ካብ ኩላህና ብዘይ ሓጢኣት ከም ዘይነብር ዘክር። ብጭንቀት ተወጢርካ፣ ተስፋ ቆሪጽካ፣ ርእስኻ ኣብ ዝደነንካሉ፣ ፍሽኽታ ኣብ ገጽካ እንዳንጸባረካ፣ ብህይወት ምህላውካ ጥራሕ ንፈጣሪኻ ኣመስግን፣ ኣብ ዙርያኻ ከም ዘለውን ዘክር። ምኽንያቱ ህይወት ህያብ እያ። ንበራ፣ ኣስተማቕራ፣ ጸንብላ፣ ከምኡውን መንፈስካ ብዘረግእ ነገራ ምልኣያ። እምበርከስ ሓጻር ዘይትድገም ስለ ዝኾነት እንዳበለ ኩሉ ንድሕሪት ገዲፉ ንቕድሚት ከቋምት ከም ዘሎ ምስ ነፍሱ ቃል ኣተወ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ተስፋ እገብር ክትፈትውዎ። ከም ቀደምኩም ኣሕና ርእይቶ ኣብ ታሕቲ ጸሓፉ፣ ላይክ ምግባር ኣይትሕመቑ፣ ሳብስክራይብ ግበሩ። እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ከኣ ምናልባት እቲ ቪድዮታት ቀልጢፉ ዘይመጻኩም ድሕር ሃልዩ ናይ ደወል ምልክት ክሊክ ስለ ዘይገበርኩም ኢኹም እሞ ኣብታ ጎን ጥቓ ሳብስክራይብ ዘላ ናይ ደወል ምልክት ክሊክ ግበርዋ። ሽዑ እቲ ቪድዮ ኣብ ትስፈነወ ግዜ ቀልጢፉ መጻኩም ማለት እዩ። ብዝተረፈ ኣኣብ ዘለኹሞ ሰላምን ጥዕናን ኣሳልጦን ቅሳነት ይምነየልኩም። ብካልእ ትሕዝቶ ክሳብ ንራኸብ ሰሰናዩ።